ዕርበት ሰንሰለታዊ መግዛእቲ ኣብ ልዕሊ ኤርትራ ብምርግጋጽ ባና ሓርነት ዝኾልዐ ስርሒት ፈንቅል ዝኽሪ መበል 24 ዓመቱ ካብ 7 ክሳብ 9 ለካቲት ብድምቀት ክበዓል እዩ። ነዚ ጽምብል ንምድማቕ ክካየድ ዝጸንሐ ምድላዋት ከም እተጻፈፈ ይግለጽ ኣሎ። ወኪል ኤሪና ዞባ ሰሜናዊ ቀይሕ ባሕሪ ኢብራሂም ዑመር ንዘዳለዎ ጸብጻብ ፍረወይኒ ፍጹም ከተቕርቦ እያ። ኣንቲ ኤሪትራ፣ ኣንቲ ኤሪትራ፣ ዕልል፣ ዕልል፣ ዕልል ተዓዊትኪ። ሃባ ኸበሮ፣ ሃባ ትጋቢ፣ ሰቐጥ፣ ሰቐጥ፣ ሰቐጥ ዘይብለልኪ። ፈንቅል 2014 ኣብ ድርኩኺት ትስፉው መድረኽ ብዝብል ቴማ ካብ 7 ክሳብ 9 ለካቲት ዝጽምበል መበል 24 ዓመት ዝኽሪ ስርሒት ፈንቅል ንምምዕራግ ክካየድ ዝጸንሐ ምድላዋት ከም እተጻፈፈ ኣመሓዳሪ ከተማ ባጽዕ ኣቶ ኪዳነ ወልደስላሴ ሓቢሮም። ንኤሪና ኣብ ዝሃቦ ሓበሬታ ኣቶ ኪዳነ፣ ናይ ሎሚ ዓመት ዝኽሪ ስርሒት ፈንቅል ኮማዊ መልክዕ ዝሓዘ ብምዃኑ፣ ካብ ናይ ዝሓለፈ ዓመታት ፍሉይነት ከም ዘለዎ ጠቒሱ፣ ነቲ መደብ ንምምዕራግ ልዕሊ 10 ኮሚቴታት ቆይመን ንጥፈታተን ከሳልጣ ምጽንሐን ብምምልካት፣ ኣብ ምዕዋት እቲ ዕማም ተሳታፍነት ኩሎም ኣካላት መንግስቲ ብሓፈሻ፣ ተቐማጦ ከተማ ባጽዕ ድማ ብፍላይ ዝነኣድ ምዃኑ ኣብሪሁ። ኣብቲ ንሰለስተ መዓልታት ዝቕጽል ጽምብል፣ ህዝባዊ ባህላዊ ምርኢት፣ ባዛር፣ ስፖርታዊ ውድድራት፣ ሙዚቃዊ መሰናድኦታት፣ ውድድር ቅዲ ክዳን፣ ለይታዊ ትልሂት፣ ኮማዊ ዳሳትን ካልእን ዘጠቓለለ ንጥፈታት ተዳልዩ ከም ዘሎ ኣቶ ኪዳነ ወሲኹ ኣረዲኡ። ኣብ መወዳእታ ኣቶ ኪዳነ፣ ዝኽሪ ስርሒት ፈንቅል ኣብ እንጽምብለሉ፣ ህልውን ሕሉፍን ብምዝካር ንብሩህ መጻኢ ሃገርና መብጽዓና እነሐድሰሉ ከም ዝኸውን ዘለዎ እምነት ብምግላጽ፣ ነቲ ጽምብል ብዓይነትን ትሕዝቶን ብዝማዕረገ ንምጽምባል ብሓያል ሱታፌ ህዝቢ ፍሉይ ምድላዋት ተዳልዩ ከም ዘሎ ኣረጋጊጹ። ኣንቲ ኤሪትራ፣ ኣንቲ ኤሪትራ፣ ዕልል፣ ዕልል፣ ዕልል ተዓዊትኪ። ሃባ ኸበሮ፣ ሃባ ትጋቢ፣ ሰቐጥ፣